የመጀመሪያ ሰይጣን አብ ህይወት ሰብ ሰይጣን ንሓዳር ሰይጣን ንናብራ ሰይጣን ንዕጠዕና ሰይጣን ንናትኩም ሶሻል ላይፍ ምስ ረኸቦ እንታይ ዓይነት ሰላምታ ይደቕርበሉ ናይ ሰይጣን ሰላምታ እንታይ እዩ ናይ መጀመርያ ምስ ቀረበካ ናይ መጀመርያ ምስ ረኸበካ ሰይጣን ሲ ኣብ መፅሓፍ ቅዱስ እንታይ እዩ ዝብለካ ሰይጣን ሲ ረኺብኩም ይፈልጥ ድዩ ሰይጣን ሲ ሰላም ኢልኩም ይፈልጥ ድዩ ናይ ሰይጣን ሰላምታ እንታይ እያ ሰብ ምስ ረኸበካ ከመይ ውዕልካ ንጎቶ ኮይኑ ምሸቶ ኮይኑ ከመይ ውዕልካ ንጎቶ ኮይኑ ከመይ ሓዲርካ ካብ ኣፋርስቶ ኮይኑ ውዕለካ ይደሓተካ ኣማይ ራይት ሰይጣን ክረኽበካ ከሎ ዝሓተካ ቆመን ሕቶ እዩ ዋላ ሎም እውን ንጎም ዝተሰኣኩም ክረኽበኩም ይኽእል እዩ ምሸት ክድቅስ ከለኹም ክረኽበኩም ይኽእል እዩ ኣብ ገለ እዋን ሰይጣን ሓደ ጸሊም ነዊሕ ሰብኣይ ኣይኮነን ሰይጣን መንፈስ እዩ ናብ ኣእምሮኹም ዝቕልቀሉን ዝውርወርን ሓሳባቶም ብምልኦም ካብ ሓደ መንፈስ እዩ ወይ ካብ ሰይጣን ወይ ካብ ኣምላኽ እዩ መጀመርያ ሰይጣን ተቓዳዲሙን ሄዋን ምስ ረኸባ ከመይ ውዕልኪ ዳሓን ዲኺ ኣዳም ዳኣበይ ከይዱ ውዕሎ ከመይ ኣሎ ጥዕና ከመይ ኣሎ ንሰይጣን ንብል ከትሕቶ ኣይኮነን ሰይጣን መጀመርያ ዝሓቶ ኣምላኽ ዶ ከምዚ ኢሉ ነይሩ እዩ ናይ ሰይጣን ናይ መጀመርያ ሕቶ ነቲ ተባህለ ምጥርጣር እዩ ናይ ሰይጣን ናይ መጀመርያ ሕቶ ነቲ ኣምላኽ ዝበለኩም ብዛዕባ ሂወትኩም ብዛዕባ ጥዕናኹም ብዛዕባ መነባብረኹም ብዛዕባ ኣገልግሎትኩምን ደቅኹምን መጻኢኹምን ኣምላኽ ዝኣተወልኩም ተስፋታት ከጠራጥር ስለ ዝደሊ ጥርጥር መገዲ ሰይጣን ስለ ዝኾነ ሰይጣን ከይሓገዝኩምዎ ቐትለኩም ስለ ዘይክእል ሓገዝ ዝደሊ ድኻ መንፈስ ተሎ ብዓለም ሰይጣን እዩ ሰይጣን ብናይ መን ሓገዝ ይዓይ ተልኩ ብናይ ኣመንቲ ሓገዝ እዩ ድዓይ ሓገዝቱ ኣመንቲ እዮም ከይሓገዝካዮ ኸጥቃዓካ ዘይክእል መንፈስ ሰይጣን እዩ ሆ ሰይጣን መጀመርያ ዝሓተኩም ተባሂሉ ነይሩ ድዩ ከምዚ ኣብ ከምዚ እዋን ናይ ሃዋን መትከል ተደኣ ኣለና ምግምጣል ተደኣ ኮይና እንደ ይብል ነይሩ ግን ኣብ ልዕቦ እኳ ይበለናን ኣብ ከምዚ ዘለኹም ኣብዩ ትውድቀት ኣዳም ወይ ሃዋን ትፋሕ ምብልዖም ኣይኮነን ኣምላኽ ናይ ኣራንሽን ናይ ትፋሕን ፀገም የብሉን ኣምላኽ ናይ ፍርታ ዋሕዲ የብሉን ትፋሕ ጎዲልዎ ዝቃለስ ኣምላኽ ኣይኮነን እታ መጀመርያ ድገበራ ኣምላኽ ሲ ኢልኩም ድዩ ዘፍጥረት 3 ካብ 1-10 እታ ናይ መጀመርያ ውድቀት ዘይምእማን ካብ ኮነት እታ ናይ መጀመርያ ዓወት ከዓ ምእማን እያ እታ ናብ ሞት ደብፃሓትና ዘይምእማን ካብ ኮነት ናብ ሂወት ደምፃትና ከዓ ምእማን ብክርስቶስ የሱስ እያ እታ ናይ መጀመርያ ናብ ናይ ሰይጣን ትራክ ዝእተወትና ዘይምእማን ንቓል ካብ ኮነት ናብ ናይ እግዚኣብሔር መንግስት ዝእተወትና ከዓ ምእማን ብቓል ኣምላኽ እያ ቅዱሳን ቃል ይሰምዕ ካብ ሞት ናብ ሂወት ሳገር እምበር ናብ ፍርዲ ከቶ ኣይቀርብኒ እዩ ዝበለ ወንጌል ዮሃንስ 5:24 ሰይጣን ክረኽበኩም እንተኮይኑ ክመፀኩም እንተኮይኑ ኣብ ከባቢኹም ዓሪድኹም ዘሎ ትፈልጥዎ ነቲ ኣምላኽ ዝበለልኩም ንዓኹም ከዋላውለኩም ክደሊ ከሎ ከጠራጥረኩም ክደሊ ከሎ እሱ ከዓ ኩነታትኩም ብምኽፋእ ዓመታት ብምንዋሕ ግዜ ብምብላዕ ነገራት ናኸወዱ ብምምፃእ ኣበይ ኣሎ ኣምላኽ ኣባኻ የለን ኣብ ጉዳይካ የለን ኣብ ኢኮኖሚኻን ጥዕናኻን መጻኢኻን ህሉ ኩነታትካን ድሕሪ ባይታኻን ኣምላኽ መጀመርያን ካብ መጀመርያን ኣይፈልጠካን እዩ ዝብል ኣምር ደለዎ ወይ ድማ እዚ ቀመር ዝሰሪሑ ናብ ሂወትኩም ድመፅእ መጀመርያ ንሄዋን ዝበላ ኣበይ ኣሎ ዝበለኪ ኢሉ ድዩ እንድዩ ክሳዕ ትብል ሉክ ናብ የሱስ ክርስቶስ ክመፅእ ከሎ መጀመርያ ሰይጣን ላንድድ ክገብር ከሎ ክዓርፍ ከሎ ዝመሬት ናብ ክርስቶስ ክዋግኦ ዕርዲ ሒዙ ዝበሎ እንታይ እዩ ማቴዎስ 4 ካብ 1-10 እስኻ ውሉድ ኣምላኽ ዲኻ ውሉድ ኣምላኽ እንተኾንካ ደኣ ሉኬንዚስ ኣቐዲሙ ኣብ ማቴዎስ 3:17 እንታይ ክብሎ ርእይዎ እዩ ወደይ ዝተሓጎስ ኩሉ ምስ በለ እዚኣ ድምፂ እዚኣ ሰይጣን ደይኮነ ሰብ እንዳ ሰምዐ እዩ ድሕሪ ጥምቀቶ ጎይታ ተዛሪብዋ ነዚኣ ምስ ሰምዐ ሰይጣን መፅኡ ግን ውሉድ ኣምላኽ ዲኻ ብሓፂሩ ናይ ሰይጣን ኣጀንዳ ተኣምላኽ እዩ ዝበሎ ኣይኮነን ክብል እዩ ዝመፅ ተኣምላኽ ተወዲኡ እዩ ዝበለ ኣይተጀመረ እንዳበለካ እዩ ድመፅ ተኣምላኽ ሂበካ ዝበለካ ዓይነትካን ክብለካ እዩ ዝመፅ ከምዛ ዓይነት ፈተና ንድሕሪ መፀኩም ኣሎ ካብ ሰብ ኣይኮነን ከምዛ ዓይነት ቻለንጅ ከምዚ ዓይነት ውዱቕ ኣእምሮ ንውን እንተለና ካብ ሰብ ኣይኮነን ከጥቃዓና ተደል ደሎ መንፈስ ኣሎ ማለት እዩ ከመይ ገይር የምፃልና ኣብ ግልና ንሪኦ ኣለና ኣብቲ ጥዕናና ንሪኦ ኣለና ኣብቲ ኢኮኖሚ ንሪኦ ኣለና ኣብቲ ምስ ሰብ ደለና ሪሌሽን ንሪኦ ኣለና ኣብቶም ደቀና ንሪኦ ኣለና ኣብቲ መፃኢና ንሪኦ ኣለና ፅልምትምድ ድበለ እዩ እዚ ናይ ገዛ ኣርሱ ድምፂ እዩ መጉልሕ ድምፂ ክረኣይ ምርኣይ ኣድልየካን እዩ ኣብዛ ዓብ ድምፂ ኣሎ ናይ ሰይጣን ይኸው ኣበይ ኣሎ ተኣምላኽ ስለዚ ናይ ሰይጣን ቁፅሪ ሓደ ንሪኣ ዘለና ናይ መጀመርያ ፍላፃ ናይ ሰይጣን ሰላምታ እንታይ ኣ ናይ ሰይጣን መጀመርያ ሄይ ክብል ከሎ እንታይ እዩ ዝገብር ንቓል ኣምላኽ የዋላውለካ የጠራጥረካ ኣብዚ እዋን ኣማኒ መፅሓፍ ክዛርብ ከሎ ባይዘወይ ዕብራውያን 10 ምዕራፍ 23 ናይ ምእማንና ናይ ትቐጻሊ ተባሪኽናን ተፈዊስናን ተቐዲስናን ፀዲቕናን ሰሊጥናን ተዓዊትናን ኢልና ንዛረቡ ምእማንና እንታይ ንግበሮ ነፅናዓዮ መልሱ ካልእ ኣይኮነን ቅፅበት
እግዚአብሔር መጽ ገለ ድግምጦ ላይ ኮነን ከነውዓው አኩ ምና ዘይ እንደልኽን ምህረኩም እንበር መልሱ መቀጻሊ አም ብላስ የስ ወቃል አምላክ ተባረክ ካይሊኡ ወ ተፈውስ ካይሊኡ ወ ረእሲ ካይሊኡ ወ ብርሃን ዓለም ካይሊኡ ወ ጮም ድሪ ካይሊኡ ካብ ጉባኤ ማከል ካብ ሙዚቃ ተሰነ አዋጅ ወጻኢ በይነይ ዝዛረወ እዚዩ ኢልካ መቀጻሊ መጽሐፍ ክዛረብ ኮሎ መእማና እንታይ ንግበር نتنع مخنياتو ابراوان 4-14-17-16 بسميات زحالفة عبلك انا كهن يسوس ودهيو املاك كاب زهلونا نقرنا ودهيو دومو كدمو املاك كاب اقربة مراقا قصل زخونة حجت تباريخنا انتفوشنا نولو تاقرنا نحزو اتنعنا نتنع مخنيات انتايو رقص انياتاتنا قداما يسمي حالفئو كالا يسمي حالفئو سالسا يسمي بسيحو دومو قريبو تودي إليو امين بل سكي بألتان بجبجوان بجيسوس كرسوسم سكي عاولنا ناتي نقر تودي إليو. Dekena, dekena, dekena.